ሰላም ጠና ሀብልና ከሚቀኒኹም ክቡራ ተኸታተልቲ ራራ ሚድያ ንሎሙ ድማ ኣብ ጉዳይ መረፃ ኢትዮጵያ መሰረት ገይረ ዘሰናዳኹ ሓደ ትንታን ሒዘልኹም ቀሪበ ኣለኹ ክትከታተሉኒ ብክብሪ ዕድም ሰናይ ምክትታል ንሚድያና ሓደሽቲ ዝኾንኹም ተኸታተልትና እንተልኹም ሳብስክራይብ ላይክ ሽር ብምግባር ንምሕዝነትኩም ክተረጋግፁና ትኽእልኹም ስለቲ ሰናይ ምክትታልኹም ግን ኣዝና ንመስግን ሰናይ ግዘም ኢትዮጵያ ኣብ ብዙሓት ዝተመሰቃቀሉ ሕልኽልኽ ዝበሉ ጉዕዞ ጥሒላ ኣላ እዚ ካብ ምንታይ ዝተበገሰ ምዃኑ ብዙሓት ናይ ባዕሎም ኣረዳዳን ምልከታን የቕምጡ እዮም ዘሎም እቶም ኢትዮጵያ ዝነበራ ታሪክ ድሕረትን ድንቁርናን ጥሜትን ጉስቁልናን ክዕፆ በሪ ዝኸፈተ ዝበሃለሎም 1983 ዓመተ ምህረት ዳርጋ ን30 ዓመታት ካብ ድርዕቶ ድኽነትን ድሕረትን ኢትዮጵያ ኣናጊፉ እዩ ቅድሚ 30 ዓመታት ህዝቢ ትግራይ ን17 ዓመታት ዘካይዶ ከቢድ ፕለታዊ ቃል ውፅኢት ዝኾነ ዲሞክራሲያዊ ስርዓት ኣብ ኢትዮጵያ ብምትካል ዲሞክራሲያዊ ሓድነት ህዝብታት ማዕርነት ብሄር ብሄረሰባት ዝተረጋገፅላ ዜጋታት ባዕሎም ብዘመረፅዎ መንግስቲ ዝመሓድሩላ ባይታ ተነፂፉ እዩ ነይሩ ይዕበይ ናእስ ድማ እዚ ሃገር ድሕሪ ምፅዳቕ ሕገ መንግስቲ ፌደራዊ 1987 ዓመተ ምህረት በብዩ 5 ዓመቱ መረፃ እናካየደት መፅያ እያ ህዝቢ ድማ ብዝመረፆም ተወከልቱ ኩሎም ዘለዎ ሕቶታት ሰላም ልምዓትን ዲሞክራሲን ዘቕርበሉ ኩነታት ተፈጢሩ እዩ ነይሩ ጎደና ሰላምን ምርግጋዕን ቁጠባዊ ልምዓትን ተሓንቢባ ኢትዮጵያ ኣብ ቁጠባውን ዲፕሎማስያውን መድረኽ ዓለም ተፈላጢትን ተቐባልነት ዘለዋን ኮይና ንልዕሊ 2 ዓሰርተታት ዓማወቲ ተጓዒዛ እያ ይኹን እምበር ድሕሪ 27 ዓመታት ይህወደግ ካብቲ ውድብ ዝወፀ ጉጅለ ብሽም ለውጥ እዩ ነቶም ንልዕሊ 2 ዓሰርተ ዓማወቲ ዝተተኸሉ ናይ ሰላም ቁጠባን ዲሞክራሲያዊ ስርዓትን ፀሊም ሕብሪ እናለኸ እዮም እታ ኣብዞባ ቅብኒ ኣፍሪቃ ወናኒት ቁልጡፍ ቁጠባዊ ዕብት ሰላምን ምርግጋዕን ዝነበረት ሃገር ብግልፂ ናብ ሓደገኛ ኩነታት ተኣቱ ከም ዘለካ ክረኣዩ ጀሚሮም እዮም ሌላን ጎሌላን ዓደይ ዓድካ ምብባሃል ተጀሚሩ ኣብ ኢትዮጵያ ዜጋታት ካብ ናብን ዝገብርዎ ምንቅስቃስ ናብ ሓደጋ ወዲቖም ሰባት ጉልበት ብዘለዎም ክቕተሉ ሃፍቶም ክዝረፉ ምርኣይ ልሙድ ኮይኑ ኣብ ትሕቲ መሪሕነት ኣብይ ኣሕመድ ኢትዮጵያ ብዝሓሸ ናብ ዲሞክራሲያዊ መንገዲ ክተኣቱ እያ ኢሎም ብዙሓት ተስፋ ዝገብሩ ዜጋታትን ማሕበረሰብ ዓለምን ጥርጣረ ምሕዳር ጀሚሮም ብመሰረተ ሕገ መንግስቲ ፌደራዊ ኣብ 2020 ወርሒ ነሓሰ ክካየድ መደብ ወፂኢሉ ዝነበረ ሃገራዊ መረፃ ብምክንያት ኮቪድ-19 ንሰነ 2021 ክነዋሕተ ገይሩ እዩ ምትሕላፍ እዚ መረፃን ሕጋውነት መንግስቲ ድማ ኣብ ሕቶ ምልክት ኣእትዩ ኣብ ኢትዮጵያ ቅድሚቲ ሕጋዊ መረፃ ዝበሃሉ ነሓሰ ወይ ጉንበት 2020 እዚ ሃገር ኣብ ስእነት ሰላምን ምርግጋዕን እያ ጥሒላ ዘላ ስለዝኾነ ቅቡልነት ዘለዎ መንግስቲ ክጣየሽ ኣለዎ ዝብል መፅዋዕታት ዝተፈላለዩ ሓይልታት ብመንግስቲ ኣብዪ ኣሕመድ ሓያሉ ተቃውሞን መፈራርሕን ተዋሂብዎም እዩ መንግስቲ ፌደራል ብፍላይ መስ ክልላዊ መንግስቲ ትግራይን ፌደራሊስት ሓይልታት ኦሮምያን ናብ ሓያሉ ፖለቲካዊ ውጥጥ ዝኣተወሉ እቲ ሓደ ኣብ ልዕሊ እቲ ሓደ ዝተለዓለሉ ዝካሰሰሉን ኩነታት ቀፂሉ ትካል መፅናዕቲ ቅልላዊ ዓለም ኣብ መንጎ ትግራይን መንግስቲ ፌደራል ዘሎ ውጥጥ ካሓድእ ኣፈላለዩን ፖለቲካዊ መፍትሒ ክገብርሉ ፀዊዑ እዩ ክልላዊ መንግስቲ ትግራይ ዕድመ ስልጣነይ ኣኺሉ እዩ ብመሰረት ሕገ መንግስቲ መረፃ ብዝተቐመጠሉ ግዜ ከካይድ የ ምባሉን እቲ መረፃ ድማ ህዝቢ ትግራይ ብመስዋዕቱ ዘረጋገፁ ብዝኾነ ምድራዊ ሓይሊ ዘይምንጠል መስል ዓርሰ ውሳነ ምዃን ብምእዋጅ መረፃ ኣካይድ እዩ መንግስቲ ኣብይ ኣሕመድ ግን ነዚ ተቃዋሞም ሕጋዊ መንግስቲ ብኩሎም ተናሓናሕቲ ውድባት ትግራይ ተቐባልነት ረኺቡ ቤት ምክርን ካቢነን እውን ኣጣይሹ ልዕሊ 2.8 ሚልዮን ህዝቢ ትግራይ ዝመረፁ መንግስቲ ድማ መንግስቲ ፌደራል እዚ ሕጋዊ መረፃን መንግስቲ ንዩ ብምባል እቲ ኩነታት ናብ ዘይተርፍ ጉንፂ ከም ዘምርሕ ብዙሓት ስጋኣቶም ገሊፆም ኣብ ወርሒ ጥቅምቲ ድማ ኣዝዩ ደማዊን ኣዕናውን ዝተባሃለ ኩናት ተኣውጁ ንልዕሊ 7 ኣዋርሒ ዝቐፀለ እቲ ኩናት ልዕሊ 150,000 ሰላማውያን ሰባት ዝተቐተለሉ ልዕሊ 75,000 ተጋሩ ናብ ጎረቤት ሃገር ሱዳን ዝተመዛበለሉ ልዕሊ 2.5 ሚልዮን ህዝቢ መረበት ለቂቑ ተመዛቢሉ ፀብፃብ ሕብራት ሃገራት ከም ዘረድኦ ድማ ልዕሊ 91 ሚታዊ ህዝቢ
ህዝብ ትግራይ ንህፁፅ ሰብኣ ወረድኤት ዘድልዮ ኮይኑ ወረርቲ ሓይልታት ኣምሓራን ብዓዳዊ ሰራዊት ኤርትራን በትን በዝን ሕጋውን ዓለምለኻውን ዝበሃል ግዛኣት ተመናጢሎም ሉ እቲ ዝኸፍአ ዝበሃል ሰብኣዊ ጥሜት ኣብ ትግራይ ኣጋጢሙ ዓለም ኣስጊኣሎም ዓለም ቅፂሉ ዘሎ ኩናት ጥጡ ንክብል ፃውዒት ኣብ ዘቕርበሉ ዘሎ ህፁፅ ረድኤት ክቀላጠፍ ጥሕሰት ሰብኣዊ መሰላትን ገበን ኩናት ዝፈፅሙ ገበኛታት ንፍርዲ ክቐርቡ ፃውዒትን ፀቕጥን ኣብ ልዕሊ መንግስቲ ኢትዮጵያ ኣብ ዝሓየለሉ እዋን እናሃለና ብዝተፈላለያ ክልላት ኢትዮጵያ ዘረኣዊ ጥቕዓትን ውጥጥና ኣብ ዝረኣየሉ ዘሎ እዋን ፍሉጣትን ልዑል ተቐባልነት ዘለዎም ፖለቲከኛታት ተኣሲሮም ኣብ ዘለሉ ኩነታት ላዕላውነትን ድሕንነትን ሃገር ኣብ ሓደጋ ወዲቑ ኣብ ዘለሎ ኩነታት መረፃ ወይ ሞት ኢለልዎ መንግስቲ ኣብዪ ኣሕመድ ትንትንቲ ከም ዝብልዎ እዚ መረፃ ብዙሓት ግዜ ዘይህቡ ዝተሓላለኹ ፖለቲካዊ ፀገማት እናሃለዉ ምክያዱ ልዕሊ ዝህቦ ረብሓ ሓደጋታት ዝበዝሕ ምዃኑ የጠንቅቀሎ ንኩነታት ትግራይ ብቐረባ ትከታተሎ ዘለን ልዑል ረድኤት ተቕርብ ዘለን ኣሜሪካ ኣገዳስነት እቲ መረፃ ኣዝዩ ኣተሓሳሲብዋ ከም ዘሎ ስጋኣታ ገሊፃ ኣላ ኣብ ዝቕነ ብኣሜሪካ ይኹን ማሕበረሰብ ዓለም ዝቐርብ ዘሎ ፃውዒት ፖለቲካዊ ልዝብን መፍትሒ ንኩናት ትግራይ ዘይምርጋዕ ንክልላትን ንጎድኒ ብምግዳፍ ንሕጋውነት ሓደ ኣብዪ ኣሕመድ ዝበሃል ሰብ ተባሂሉን ሃገር ትብጀው ከም ዘላ ብዙሓት የጠንቅቑ እዮም ዘሎም ሃገራዊ ልዝብን ምርዳእ ንክግበር ኣብ ውሽጥን ወፃእን ዝርከቡ ፖለቲከኛታትን ዲፕሎማሰኛታትን ፃውዒት እናቕረቡ ኣብዪ ኣሕመድ ግን ገንዘብን ስልጣን ዘይስዕሮ ነገር የለን ዝብል እምነት ሒዙ እዩ ዝንቀሳቐስ ዘሎ ከም ኣገላልፃ ጀነራል ፃድቃን ግብረ ትንሳኤ በትግራይ ብዓብዪ ዓለም ለኻዊ መልክዕ ዝሓዘ ኩናት ይካይድ እዩ ዘሎም መረፃ ኣይሕሰብን ኣብ ክልል ሶማሌ እውን ኣይካይድን ኣብ ኣብዝሓ ከባቢታት ክልል ኦሮምያ ቤንሻንጉል ጉሙዝ ገለ ከባቢታት ደቡብን መረፃ ንምካያድ ዘይከኣለሉ ኩነታት እዩ ዘሎም ሃገራዊ ቦርድ መረፃ እውን ብምክንያት ስጋኣት ፀጥታን ድሕነትን መረፃ ዘይካየደሎም ብዙሓት ከባቢታት ዝሃገር ነፂሩ እዩ ብስንኪ ኩነታትን ጎንፅን ብሄራት ብሚልዮናት ዝቆፀሩ ዜጋታት እውን ኣይመርፁን እዮም ዘሎም ነፃነት ምዝራብን መፅሓፍን ነፃነት ሚድያን ተገዲቡ ኣብ ዘለሉ ኩነታት ኢትዮጵያ ተካይዶ መረፃ ንግዛኣታዊ ሓድነታን ሓድነት ህዝባን ኣዝዩ ሓደገኛ ከም ዝኾነ ኣሜሪካ ሎም ቅነ ኣብ ዘውፀቶም መግለፂ ኣጠንቂቃላ ብዙሓት ተዓዘብቲ ከም ዝብልዎ ቀዳማይ ሚኒስትር ኣብዪ ኣሕመድ ኣብቲ መረፃ ዳርጋ በይኑ ይወዳደር ከም ዘሎን መረፃ ብቐሊሉ ከም ዝዕወት ኣቐዲሙ ኣረጋጊፁ እዩ ንምስላ መረፃ ብምካያድ ኣነ ሕጋዊ መንግስቲ ብምባል መንገዲ ውልቀ መላክነቱ ዘዕርገሉን ኢትዮጵያ ከም ግድግዳ ክረምቲ ዘለሓጥሓጥ ኢላ ተወድቀሉ ግዜ የሕፅሮ እዩ ዘሎ ባህልቲዮም እኖን ጓልን ነኒ በይነን ፀሎትን ከም ዝበሃል ህዝቢ ኢትዮጵያ ነቲ ኣብ ገዛእ ሃገሩ ምስ ባዕዳዊ ሓይሊ ተሻሪኩ ህዝቢ ንዝጭፍጭፍ ውልቀ መላኺ ኣደባባይ ወፁ ይድቅፍ ላዕላውነት ዝሃገር እትበሃል ኣሕሊፉ ንባዕዲ ዘረከበ መራሒ ኣብ ጎንኻ ኣለኹ ብምባል ነታ ክገልፃ ዘይክእል ስቕ ኢሉ ኢትዮጵያ ዝብለ ዓዲ ዝወገነ ይመስሎም ከም ድሌትን ሓሳብን መራሒ ኢትዮጵያ ኣብዪ ኣሕመድ መረፃ ንስሙ ብምካያድ ተዓዊተ ኢሉ ብምእዋጅ ደቂ መዛሙርተይን ዝበሎም ማኽርቱን ዝተፈላለዩ ድባት ፖለቲካ ዝምርሑ ሰባት ብምእካብ ሃገራዊ ልዝብ የካይድ ኣለኹ የክብለና እዩ ኣብ ውርሒ መስከረም ይኹን እምበር ዓለም እቲ መረፃ ኢትዮጵያ ዘላቲ ኩነታት ናብ ዝኸፍአ ሓደጋ ዘእትዋ እምበር ጥሪ ትብል ለውጢ ወይ ተስፋ ዘምፅእ ኣይኮነን ብምባል ተጠንቅቀ እያ ዘላ ኢትዮጵያን መንግስቲ ኣብዪ ኣሕመድን ሰብኣዊ ቅልውላውን ትግራይ ሰብ ስራሕ ጥሜት ቀፃሊ ኩናት ትግራይ ካብ መዓልቲ ናብ መዓልቲ መጠኑ እናሰፍሐ ይመፅእ ስለ ዘሎም ናብ ፍፁም ፀቕጥን ቀይድን ዘእትዩ ክኸውን ክሳብ ሕዚ ኣሜሪካን ሕብረት ኣውሮፓን ተግባራዊ ስጉምቲ ዝጀመረ ኣኮይነን መንግስቲ ኣብዪ ኣሕመድ ውዕሊ ተኩስ ጠጠም ምባል ምስ ሓይልታት ትግራይ ምስ ዘይፍርም ወታደራት ኤርትራ ካብ ትግራይ ብህፁፅ ምስ ዘይወፁ ህፁፅ ሰብኣዊ ረድኤት ናብ ኩሉ ከባቢታት ውሑስ ብዝኾነ መንገዲ እንከይበፅሕ ዓንቃፊ ኮይኖም ተቐፂሉ ክሳብ ወታደራዊ ማዕቐብ ንምእዋጅ ከም ዝግደዳ ይሕናያ እየን ዘለዋ ስለዝኾነ ትኩረት ማሕበረሰብ ዓለም ስሒቡ ዘሎ ኩናት ትግራይ እምበር መረፃ ኢትዮጵያ ኣይኮነን ኣሜሪካ ትኹን ሕብረት ኣውሮፓ ስኺኢልካ ኩናት ትግራይ ጥጥቀቢልካ ናብ ዘተ እምበር መረፃ ፀወታ ቆልዕዩ ኢለን ኣለዋ ወፂኢኻ ንምእታው ርግፅኛ ዘይትኾነሉ ኩነታት ሰላምን ፀጥታን ኢትዮጵያ ዜጋታት ወፂኦም ድምፆም ብድፍረት ክህብድዮም ሓቢርና እንሪኦ እዩ ክኸውን